سلام زي خبركم تخطاتلتي بين تي في نلومي سنبت 4 سنة زيت دالو على توزينات تزلكم متسلخو كم وتروك صافت أمدباتنا نختكتاتولنا ندعدمكو بقدامنت أرس زينا منغستي اب مبراق وجام دبر إلياس عريدوم زنبرو خلتميتي عطقات دمسي زخبل قليصو اب ኢትዮጵያ ድሕሪስ ሰላም ፕሪቶሪያውን እንተኾነ ብሄር ዘመንቀልዩ መጽናት ዜጋታት ይغጽላሉ خبل ሂዩማን ራይትስ ዎች ከሲሱ ኣብ ሱዳን መንነቶም ናይ ዘይተፈልጠ 187 ቀብሪ ተኻይዱ ሰለስተ ወታደራት እስራኤል ኣብ ጥቓ ዶብ ግብጺ ተቐቲሎም نمصحف قدس صيفن غونصن تحسو አለوي بمبال اب امريكا تركب ቤት ትምህርቲ ኮጽ خمز ገበረትን ካልን ዝድህስስ መደባት ሒዘልኩም መጽለኹ ሰናይ ናይ ምክትታል ግዜ እንዳተመነኹም ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም መንግስቲ ኣብ ምብራቅ ጎጃም ደብረ ኤልያስ አሪዶም ዝነበሩ ክልተ ሚቶ ዕጡቃት ደምሲ ሰኽብ ተገሊጹ حيل عمام دحنت منغست ኢትዮጵያ ኣብ ክልል አምሓራ ዞባ ምብራቅ ጎጃም ወረዳ ደብረ ኤልያስ ኣብ ገዳም ስላሴ ዕርዲ ሰሪሖም ዝነበሩ 200 ዕጡቃት ከም ዝደምሰሰ ተማል ቀዳም ምሸት ኣብ ዝውጽእ መግለጽ አፍሊጡ መንግስት ግብረ ሓይልታት ምክልኻልን ሓይልታት ጸጥታ ክልል አምሓራን ኣብ ልዕሊ ኣብ ቀረባ እዋን ዝተወደበ በእስካንዳር ነጋ ከም ዝምራሕ ዝገልጾ ህዝባዊ ግንባር አምሓራ ዝብል ስያመ ዘለዎ ዕጡቅ ጉጅለ ሓባሮ ወፍሪ ከም ዘካየዱ ሓቢሩም እቲ መግለጽ ወሲኹ ድማ ብዕጥቃዊ ቃልሲ መንግስትን ምዕላው ዝንቀሳቀሱ ዝነበሩ ኣኽረርቲ ኣብ ልዕሊ ዝበሎም ሓይልታት ስጉምቲ ከም ዝተወሰደ ኣመልኪቶም ሓይልታት ጸጥታን መዓልታት ብዝወሰዱ ስጉምቲ እስካንዳር ነጋን መሻርክቱ ንውግዝ ጥቀሙሉ ዝነበሩ ዕርዲ ከም ዝተደርዓመን ከልተሚቱ ዕጥቃት ከም ዝተቀትሉን እቲ ግብረ ሓይሊ ገሊጹም ጉጅለ ህዝባዊ ግንባር አምሓራ ኣብ ዝሓለፈ ሶንያ ኣብ ዝወጽእ መግለጺ ማሕበረሰብ ዓለም ብወታደራት መንግስቲ ኣብ ወረዳ ደብረ ኤልያስ ኣብ ልዕሊ ታሪኻዊ ኣብያተ ክርስቲያን بخبير أصوار زيت سنة يكيرالو زبلو متقعتي كوخونن تصوي نيروم اسكندر نجا قدم كبل مسراتن مرحي بالدراسن حقኛ ديمقراسي زنبره كوينو ابز حلف عمد كام مريحنت ابالنت تسلفي كم زوصه بوقي افليتيوم اب قروا وانا بالعلي حزب امحራ ይፈጸማሉ ዝብሎ ገሰስ ደውን ባል በዝብል አውሽተ ሀገርን ወጻን ዝንቀሳቀስ ህዝብ ግንባር አምሓራ ዝተባለ ዕጥቃዊ ቃልሲ ምጅማሩን አፍሊጡ ነይሩም በመሰረት ኃይል አማም ጸጥታን ድህነትን እቲ መራህና ተሓባርና ይተዕጡቅ ጉጅለ እስክንድር ነጋዩም ኣብቲ ወታደራዊ ስጉምቲ ዝተወስደሉ እዋን እስክንድር ነጋን ውሑዳት መሻርክቱን ካብቲ ከባቢ ከም ዝተሰወሩ እንተኾነ በሰራዊት ምክልኻልን ሓይልታት ጸጥታ ክልል አምሓራን ክትትል ይግበረሎም ከም ዘሎ ጠቂሱም እነሱም ሽመልስ ስማቸው ሰው መሆን ወረታውን መንበሩ ካሲን ዝተባሉ መሻርክቱ ኮይኑ ኣብቲ ከባቢ ዕጡቅ ብምምልማል በመውዳብን በመፋረን መንግስቲ በኃይልን ምዕላው መደባውጽዩ ህዝባዊ ግንባር አምሓራ ዝተባለ ውድብ በመቋም ይንቀሳቀስ መንባሩ ትግብረ ኃይል ሓቢሩም በተወሳኺ ኣብ ገዳም ስላሴ በስተፈጸመ ሰፊሕ ወታደራዊ መጥቃዕቲ ህይወት ሰላማውያን ሰባት ከም ዝጠፈ ኣብያተ ክርስቲያናት ኣብ ውሽጡ ዝርከቡ ጥንታውያን ቅርስታት ጉድኣት ከም ዝኸውን ገሊጹም ሓይልታት መንግስትን ዝወፍሪ ኣብ ዝሓለፈ ሰሙን ከም ዝጀመሩን ንልዕሊ 4 መዓልታት ከቢድ ግጭት ክካየድ ጸኒሑ በኣማይ ዝወጽሩ ሰባት ከም ዝተጎድኡን የመልክትም ኣብ ከባቢት ገዳም ዝርከቡ ነበርቲ ብሐሙስ ኣብ ዝሃቦ መግለጺ ኣብቲ ንመዓልታት ዝቐጸለ ግጭት ከቢድ ተወስኒ ይስማዕ እኳ እንተነበሩ ጠንቅናይቱ ጎንጽ ግን እንታይ ምዃኑ ኣይፈለጡን ቀንዮም ቤት ጽሕፈት ሰላምን ጸጥታን ወረዳ ደብረ ኤልያስ ቅድሚ ሂደት መዓልታት ኣብ ዝወጽኦ መግለጺ ኣብ ዶጉልማ ቀበሌ ዝርከብ ገዳም ሓድነት ስላሴ ነቲ ገዳም ናብ ወታደራዊ ዕርዲ ቀይሮም መራሕቲ ሃይማኖትን ሽማግለታትን ይቀትሉ አሉ ኢሉ ከሲሱ ነይሩም ነቲ ጎንጽ ዝተኻየደሉ ኣብ ምብራቅ ጎጃም ዝርከብ ገዳም ሓድነት ደብረ ኤልያስ እትውንን ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ዛጊት ብዛዕባ ተፈጻመ በዝምልከት ዝርዝር ሓበሬታ ኣይሃበትን ይኹን እምበር ምሕደራት ገዳማት ነቲ ግጭት ንምጽራይ ምስ ቤት ጽሕፈት ሃገረ ስብከት ርክብ ይገብር ከም ዘሎ ቤት ጽሕፈት መንበር ፓትርያርክ ቤተ ክርስቲያን ሓቢሩም በሰንከትን መዓልታት ዝቐጸለ ወታደራዊ ግጭት ዝተጎዱ ኣባላት ሓይልታት ጸጥታ መንግስቲ ዘጠቃለለ ምዃኑን ብዙሕ ግምት ከም ዘይካሉን ሓቢሮም ሰራዊት ምክልኻልን ሓይልታት ጸጥታ ክልል አምሓራን ኣብ ልዕለቶም ዕጡቃት ብዝወሰዱ ስጉምቲ በዘይቶም ተደምሲሶም ዝተባሉ 200 ኣባላት ትጉጅለን ካልኦት ዝተማረኹን ካብቲ ከባቢ ዘምልጡ ከም ዘለዎ ተሓቢሮም ከምኡን ዝተፈላለዩ ኸበርትን ቀለልትን ኣጽዋር ከም ዝተማረኸ ዝገለጸ ኮይኑ ምስሊ ናይቶም ዝተማረኹ ሰባት ኣጽዋርን ኣብ መንግስታዊ ሚድያ ተራእዩ
ጉጅለ ህዝቡ ግንባር አምሓራ ብሓይልታት ጸጥታ ተቐቲሎም ብዛዕባ ዝተባህሉ ዕጡቃት ኣባላቱ ዛጊት ዝበሉ የለን። ኣብ ኢትዮጵያ ድሕሪ ስምምዕ ሰላም ፕሪቶሪያውን እንተኾነ ብሄር ዝመንቀልዩ መጽናት ዜጋታት ይቕጽላሉ ክብል ሂውማን ራይትስ ዎች ከሲሱ። እቲ ትካል ብሓደ ሰና ብመጽናዕቲ ዝተመርኮሰ ዝበሎ መግለጺ ዕጡቃት ሓይልታት ኣምሓራ ኣብ ተዋፂሮሞ ዘሎ ከባቢታት ኣብ ልዕሊ ዝነብሩ ተወላዱ ትግራይ ገበናት ይፍጽሙ ኣሉ ክብሉ ከሲሱ። ዳይሬክተር ሂውማን ራይትስ ዎች ኣብ ቀርኒ ኣፍሪቃ ለቲሲያ ባድር ኣብ ዝሃበቶ ቃል ኣብ ትሕቲ ቀይዲ ዝነብሩ ተወላዱ ትግራይ ኣብ ክልተ ዝተፈላለየ እዋን ብሓይልታት ኣምሓራ ተረሽኖም ድሕሪ ምባላ እዘን ካልእ ገበናትን ክፍጸም እንከሎ ፌደራላዊ መንግስቲ ይፈልጥ ነይሩ ኢላ። ነሳ ብተወሳኺ ኣብቲ ዘካየድናዮ መጽናዕቲ ኣብ ሕማቅ ኩነታት ተኣሲሮም ዝነብሩ 10 ሰባት ኣዘራሪብና ዝረኽብናዮ ሓበሬታ እቶም ተወላዱ ትግራይ ኣብ ትሕቲ ቀይዲ ኣብ ዝነብሩሉ እዋን ብሕሱም ይግረፉ ምንባሮም ንገለ ሱራት ከዓ ኣብ ሓለዋ ዝነብሩ ዕጡቃት ንደገ እንዳውፅኡ ይርሽንዎም ነይሮም ክትብል ገሊጻ። እቲ ምርመራ ገና ይቕጽል እኳ እንተሎ ኣብቲ ቤት ማእሰርቲ ነቶም ዕጡቃት ሓይልታት ኣምሓራ ትእዛዝ ዝህቡ ዝነብሩ ክልተ ሓለፍቲ ገና ኣብ ስልጣን ምህላዎም ኣዝዩ ዘተሓሳስብ እዩ ክብል ሂውማን ራይትስ ዎች ቅሬቱ ይገልጽ። ኣብ ሱዳን መንነቶም ናይ ዘይተፈልጠ ናይ 187 ቀብሪ ተኻይዱ። ዝርርብ ኣብ መንጎ ተቐናቐንቲ ዕጡቃት ሓይልታት ሱዳን ኣብ ዕፁብ ማዕጾ በፂሕሉ ኣብ ዘሎ እዋን ኣብ ሰሜናዊ ክፋል ከተማ ካርቱም ድምፂ ጠያይትን ከቢድ ብረትን ክስማዕ ምጅማሩ ካብቲ ሃገር ዝተመሓላለፈ ዜና ኣመልኪቱ። ጊዜያዊ ተኹሲ ደው ናይ ምባል ስምምዕ ተጠቂሙ ሬሳታት ግዳያት ክእከብ ዝጸንሐ ሱዳናዊ ትካል ቀይሕ ወርሒ 187 ከም ዝቐበረ ኣብ ዝሕብረሉ ዘሎ እዋን ዳግማይ ኩናት ዝውላዕ ዘሎም። እቶም መንነቶም ዘይተፈልጠ ግዳያት 102 ኣብ ደቡባዊ ክፋል ካርቱም ክርከቡ እንከሎ 78 ከ ኣብ ዳርፉር ዝተቐትሉ እዮም። ኣብ ከተማ ጅዳ ዝተበጽሐ ጊዜያዊ ተኹሲ ደው ናይ ምባል ስምምዕ ብሰንኪቲ ኩናት ዝሞቱ ሰላማውያን ሰባት ግቡእ ስነ ስርዓት ቀብሪ ክግበረሎም ዕድል ዝህብ እኳ እንተነበረ በጀነራል አልቡርሃን ዝምራሕ ሰራዊት ዝሓለፈ ረቡዕ ካብቲ ዝርብ ብምስሓቡ ኣዛተይቲ ሕቡራት መንግስታት ኣሜሪካን ሳዑዲ ዓረብን እቲ ዘተ ብወግዒ ደው ከም ዝበለ ኣፍሊጠን እየን። ቅድሚ ሰለስተ ሰራዊት ሱዳን ናይ ማእከል ዕዳጋ ወንጪፎ ብዝተባለ ከቢድ ብረት ብውሕዱ 18 ሰባት ከም ዝተቐተሉ ኣጃንስ ፍራንስ ፕረስ ሓቢሩ። ብዋሕዲ ቀረብ መድሃኒትን ማይን ዝሰቃይ ዘሎ ህዝቢ ከተማ ካርቱም ብሓምዳን ዳጋሎ ዝምራሕ ዕጡቅ ሓይሊ እውን ሆስፒታላትን መንበር ኣባይትን ምቁጻር ይቕጽል ስለ ዘሎ አንጠጥዩ ካብ ዘሎ ሓደጋ ንምምላጥ ዕድል ብዝረኸቡ ናብ ጎረባብቲ ሃገራት ይዕቆባሎ። ሰለስተ ወታደራት እስራኤል ኣብ ጥቓ ዶብ ግብፂ ተቐቲሎም። ሰራዊት እስራኤል ኣብ ደቡባዊ እስራኤል ኣብ ዶብ ግብፂ ሰለስተ ወታደራቱ ብሓደ ዕጡቅ ከም ዝተቐተሉ ኣፍሊጡ። ኣብ ሰዓት ዘጋጥም ግጭት ካልኦት ወታደራቱን ከም ዝቆሰሉ እዩ ዝግለጽ። ትማል ቀዳም ሓደ ወዲ ተባዕታይን ሓንቲ ጓል ኣንስተይትን ወታደራት ብሬድዮ ንዝቀረበሎም ጻዊት መልሲ ክያቡ ድሕሪ ምትራፎም ኣብ ሓደ መደበር ሰራዊት ሞይቶም ተረኺቦም። ሳልሳይ ወታደር ድሕሪ ሰዓታት ሰራዊት እስራኤል ኣብ ዘካየዶ ስርሒት ፈተሻዩ ተቐቲሉ። እቲ ነቲ ምጥቃዕቲ ፈጺሙ ዝተባሃለ ዕጡቕ ድማ በቲ ስርሒት ከም ዝተቐተለ ተሓቢሩ። እቲ ፍጻመ ኣብቲ ከባቢ ዶብ ዝካየድ ዝነበረ ስርሒት ዘይሕጋዊ ምስጋር ዕፀ ፋርስ ምፍሻሉ ሲዕቡ ድሕሪ ሂደት ሰዓታት እዩ ኣጋጢሙ። ሓደ ውልቀ ሰብ ምሳል ተጠቂሙ ነቲ ኣብ ዶብ ዝርከብ ሓጹር ንምስጋር ኣብ ዝፈተነሉ እዋን $400,000 ዝግመት ዕፀ ፋርስ ከም ዝተተሓዘ ወሃበ ቃል ወታደራዊ ሓይሊ እስራኤል ኮሎኔል ሪቻርድ ሄችት ተሓቢሩ። እዚ ድማ ምስቲ ድሒሩ ዝተፈጸመ ተኹሲ ዝተኣሳሰሩ ተባሂሉ ከም ዝተገመተ ወሲኹ ገሊጹ። ሰራዊት እስራኤል እቲ ምጥቃዕቲ ፈጺሙ ዝበለቶን ኣብቲ ስርሒት ዝሞተን ውልቀ ሰብ ኣባል ፖሊስ ግብፂ ከም ዝኾነን ይገልጽ። ሰራዊት ግብፂ ነቲ ምጥቃዕቲ ዝፈጸመ ሰብ ኣባል ሓይልታት ጸጥታ ሃገር ምዃኑ ኣረጋጊጹሎም። ምስ ሰራዊት ግብፂ ሙሉእ ብሙሉእ ብምትሕባር መርመራ ይካየድ ከም ዘሎ ሰራዊት እስራኤል ኣብ መግለጺ ኣመልኪቱ። ካልኦት ምጥቃዕቲ ክፍጽሙ ዝኽእሉ ሰባት ከይህሉ ብዝብል ወታደራት ፈተሻ የካይዱ ከም ዘለውን ሓቢሩ። ኣሰጋገርቲ ክኾኑ ዝኽእሉ ዕጡቃት ናብ ምክልኻል ጸጥታ እስራኤል ከም ዝተኮሱን እዚ ድማ ናብ ግጭት ከምርሕ ከም ዝኽእል ምንጭታት ምሕባሮም ማዕከን ዜና ሮይተርስ ጸብጺቡ። ገበነኛታት ሓደ ግዜ በቲ ዶብ ሓሽሽ ከም ዘስግሩ ይፍለጥ። እስላማውያን ዕጡቃት ጉጅለታቱን ኣብቲ ዕግርግር ዝመልኦ ሰሜናዊ በረኻ ሲናይ ይንቀሳቐሱ እዮም። ግብፂ ኣብ 1979 ምስ እስራኤል ውዕል ሰላም ዝፈረመት ፈላሜቲ ዓረብ ሃገር እያ። ክልተን ሃገራት ጽቡቕ ጸጥታዊ ርክብ ዘለዎም ኮይነን ኣብቲ ናይ ሓባር ዶበን ከምዚ ዓይነት ግጭት ሰዓት እዩ ዘጋጥም።
ንመጽሓፍ ቅዱስ ጽዩፍን ጎነፃውን ትሕዝቶ ኣለዊ ብምባል ኣብ ኣሜሪካ ትርከብ ቤት ትምህርቲ ክወፅእ ገይራ። ኣብ ኣሜሪካ ግዛት ዩታ ዝርከብ ምምሕዳር ቤት ትምህርቲ መጽሓፍ ቅዱስ ጽዩፍን ዓመፅን ዝሓዘዩ ብምባል ካብ መባእታን ማእከላይን ኣብያተ ትምህርቲ ክወፅእ ገይሩ። السجومتي قدوس مصحف كينج جيمس نهፃናት ዘይምቹ ትሕዝቶ ኣለዎ ዝብል ጥርዓን ሓደ ወላዲ ሲዒቡ ዝተወስደዩ ሪፖብሊካን መንግስት ዩታ ኣብ 2022 ስእሊ ግብረ ጽዩፍ ወይ ዘይጭዋ ዘለዎ መጽሓፍቲ ካብ ኣብያተ ትምህርቲ ዝእግድ ሕጊ ከም ዘጽደቀ ይዝከር። መብዛሕትኦም ክሳብ ሕጂ ዝተኣገዱ መጽሓፍቲ ከም ዝንባለታት ጾታዊ መንነትን ዝኣመሰሉ ኣርእስታት ዝሓዙ እዮም። እዚ ምእጋድ መጽሓፍ ቅዱስ ኣብ ዝተፈላለየ ግዛታት ዝርከቡ ዓቃባውያን ኣሜሪካውያን ከም መሰል ኤልጂቢቲን ዓሌታዊ መንነት ዝኣመሰሉ ኣካታቲ ኣርእስታት ዝምልከት ትምህርትን ምእንጋድ ዝዓበየ ጻዕሪ ኣብ ዝገብርሉ ዘሎ እዋን እዩ ዝተወስደዩ። ኣብ ቴክሳስ ፍሎሪዳ ሚዙሪን ደቡብ ካሮላይና እውን ኣብ ልዕሊ ዝተወሰኑ ኣጽያፍ ተባሂሎም ዝተቆጽሩ መጽሓፍቲ እገዳታት ተገይሩሎም። ገለ ሊበራላውያን ግዛት እውን ዓሌታዊ ኣጽያፊ ዝኾነ ትሕዝቶ ብምጥቃስ ኣብ ገለ ኣብያተ ትምህርቲ ቤት መጽሓፍትን ገለ መጽሓፍቲ ኣጊደን ኣለዋ። ኣብ ሰሙን ድማ ኣብ ግዛት ዩታ መምሕዳር ዴቪስ ዝርከብ ቤት ትምህርቲ ዴቪስ ስኩል ዲስትሪክት ሰሜን ሶልት ሌክ ሲቲ ኣብ ወርሒ ታሕሳስ 2022 ድሕሪ ዝቐረበሉ ጥርዓን ንመጽሓፍ ቅዱስ ኣጊዱ ዘሎ። ሰበዝ ስልጣነት መጽሓፍ ኣካል ስርዓት ትምህርቲ ኮይኑ ከም ዘይፈለጥ ብምጥቃስ ድሮ ነቲ ኣብ መደርደሪኦም ዝነበረ 7 ወይ 8 መጽሓፍ ቅዱስ ከም ዘልገሶ ይዛረቡ። እቲ ነዚ ስጉምቲ ዝወሰደ ኮሚቴ ድማ ብዛዕባ ምክንያቱ ወይ ኣየኖት ክፋላት መጽሓፍ ቅዱስ እዮም ጽዩፍ ወይ ዓመፅ ኣለዎም ዝብል ዝርዝር መግለጺ ኣይሃበን። በመሰረተ ጸብጻብ ጋዜጣ ሶልት ሌክ ትሪቡን እቲ ጥርዓን ዝቐረበ ወላዲ ነቲ ኣብ 2022 ዝወፅእ ሕጊ እገዳ መጽሓፍቲ ብምጥቃስ መጽሐፍ ቅዱስ ኪንግ ጄምስ ብሓድሽ ኣተረጓጉማ ትሕዝቶ ግብረ ጽዩፍ ስለ ዘለዎ ንትሕቲ ዕድመ ቆልዑ ዕቱብ ክብርታት የብሉን ኢሉ። እቲ ኣብ 2022 ዝወፅእ ሕጊ ዝጸሓፈ ኣባል ባይቶ ግዛት ዩታ ቅድሚ ሕጂ ንሕቶ ምእላይ መጽሐፍ ቅዱስ ላዕፂ ኢሉ ነፂጎ እኳ እንተነበረ ንንኣሽቱ ህፃናት በዳህ ንባብ ድሕሪ ምጽውዑ ግን ኣብዚ ሰሙን መርገፂኡ ቀይሩሎም። እታ ግዛት ዝወሰደቶ ስጉምቲ ትሕዝቶ መጽሐፍ ቅዱስ ነቲ ናይ 2022 ሕጊ ከም ዘይጥሕስ ግና ከዓ ንንኣሽቱ ተምሃሮ ዘይምቹ ጽዩፍ ቃላት ወይ ዓመፅ ከም ዘጠቓልል ወሲና። ኣብቲ ከባቢ ኣብ ዝርከባ ካልኣይ ብርኪ ኣብያተ ትምህርቲ ግን ኣይተኣገደን። ምምሕዳር ዴቪስ ኣብ ኣሜሪካ ንመጽሐፍ ቅዱስ ዝኣገደት ፈላሚቲ ምምሕዳር ኣይኮነትን። ዝሓለፈ ዓመት ኣብ ቴክሳስ ትርከብ ሓንቲ ምምሕዳር ንመጽሐፍ ቅዱስ ካብ ቤት ንባብ ክእልህ ገይራያ። ኣብ ዝሓለፈ ወርሑን ኣብ ካንሳስ ዝርከቡ ተምሃሮ እቲ መጽሓፍ ካብ ቤት መጽሓፍቲ ቤት ትምህርቶም ክእልህ ሓቲቶም ነይሮም። ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብ ዝወዲና ኣለና። ምሳና ስለ ጽናሕኩም ብልብ ነመስግን። በብዘለኹሞ ሰላም።